ሰላም ብዛዕባ እዚ ሃርቫርድ ዩኒቨርሲቲ ኣውፅኦሞ ዘለው ፍሪ ዝኾነ ኦንላይን ትሬኒንግ ሰሚዕኹም ዶ? ኣይሰማዕኹም። ሓራይ እምበር እዚ ትሬኒንግ እዚ ብናፃ ይወሃብ ኣሎ። ስለዚ እንታይ ዓይነት ትሬኒንግ ከሪእኩም ብድሕሪኡ ኣብ ገዛኹም ኮንኩም ኣብ ዝሃለኹም ሃለኹም ክትመሃርዎ ትኽእሉ ማለት እዩ። ሓራይ እምበር ሃርቫርድ ዩኒቨርሲቲ እንታይ ዓይነት ትሬኒንግ እዮም ዝህቡ ዘለው? Artificial Intelligence in Business, Data Science, Machine Learning, CS50 Introduction to Computer, Introduction to Data Science with Python, CS50 Course to Understand Technology, Introduction to CS50 Course of Programming with Python, Introduction to Development, Web Programming using Python and JavaScript. ከምኡውን ዝተፈላለዩ ካልኦት ኮርሳት ማለት እዩ። ምናልባት ካብዞም ዝተዘርዘሩ ፕሮግራማት ኣነ ብዛዕባ እዚ ዌብ ፕሮግራሚንግ ዩዚንግ ፓይተን ኤንድ ጃቫስክሪፕት ዝተባሃለ ንዑም ተማሃርኮ ነይረ። ስፔሻሊ ብዛዕባ ኮምፒውተር እዚ ፓይተን ዝበሃል ጃቫስክሪፕት ገለመለ ተገዳስነት ዘለዎን ማለት እዩ። እዚ ኮርስ እዚ ገሊኡ ኣብ ውሽጢ 2 ሰሙን ዝውዳእ ኮርስ እዩ። ኣብቲ ኣፕላይ ናው ዝብል ሳይን ኣዋኣትይኹም ኣፕላይ ክትገብሩ ፈትኑ ክጠቕመኩም ድማ ተስፋ ይገብር። ብቐጥታ ኣብቲ ዌብሳይት ኣትይኹም ኣፕላይ ክትገብሩ ኣለኩም ማለት እዩ። ስለዚ እቲ ሊንክ ናይቲ ዌብሳይት ኣብ ኮመንት ሴክሽን ኣብ ቀዳመይቲ ኮመንት ፒን ገይረ ክገድፈልኩም ብቐጥታ ኣትይኹም ኣፕላይ ክትገብሩ ኢኹም። ንናይ ሃገር ዝምልከት ንዝብል ርግፀኛ ኣይኮንኩን፣ ግን ኣትይኹም ቼክ ግበሩ። ብሓፈሻ ካብ ሃርቫርድ ዩኒቨርሲቲ ሰርቲፊኬት ምርካብ ማለት ናይ ስራሕ ዕድላትካ ሓፊዝ ዘብሎ። ስለዚ ተጠቀሙሉ። ምናልባት መወዳእታት ኮርስ ምስ ወዳእኹም ናይ ሰርቲፊኬሽን ውሕድ ክፍሊት ክህሉ ይኽእል ኢለ ይግምት ማለት እዩ። ምክንያቱ ዝተፈላለዩ ናይ ጉግል ድም ዝተፈላለዩ ትሬኒንግ ክህቡ ከለዉ ብሙሉእ እቲ ኮርስ ፍሪ ይኾኑ ኣብ መወዳእታ ናይ ሰርቲፊኬሽን $100 ክፈል ይብሉኻ ማለት እዩ። ስለዚ ክሳብ ኮሚታት ዝኽፈል ተለውን ፀገም ደሎ ኮይኑ ኣይስማዕንን እዩ። ምክንያቱ እቲ ሰርቲፊኬሽን ኣገዳሲ ስለዝኾነ ብዝያዳ ኢን ዲቴል ባዕልኹም ኣብቲ ዌብሳይት ኣትይኹም ሰርች ክትገብሩ ይምሕፀን ማለት እዩ። ክሳብ መወዳእታ ምሳይ ስለ ዝፀናሕኩም ብጣዕሚ ዘመስግነኩም። ነዚ ቪድዮ እዚ እንተደኣ ፈቲኹሞ ላይክ ከምኡውን ፋሎ ከይገበርኩም ኣይትሕለፉ። ኣብ ዝመፅእ ብካልእ ቪድዮ ክንራኸብ ኢና። በብዘለኹሞ ሰላም።